سلام كبرات تخاتلتي داسنا اكسترا نحجي ابستدال وزيناتات اب كينيا مستي 40 كلتن دق انستي قتيل كتبه هيلو تخصيص زنبره حجي هادي مزلو جومان سيزبحال طرطر 12 ኤርትራውያን ምህዳሞም መግላጹ ኣብ ቀይሕ ባሕሪ ኣሜሪካ ኣብ ልዕሊ ሑቲ እትገብሮ ዘላ መጥቃዕታት ብዝምልከት ወፂ ዘሎ ጸብጻብ ኣብ ትግራይ ቁጽሪ ብሕማም ኮሌራ ዝተታሕዙ ብዝምልከት ወፂ ዘሎ ሓበሬታን ሚኒስትር ወጻኢ ጉዳያት ኣሜሪካ ብጉዳይ ቃዛ ንምዝታይ ምስ ፕሬዝደንት ግብጽ ምድርኻቡን ካለን ዘጠቃለለ ክኸውን እዩ ኣብዛ ቻናል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ቀይሕ ባሕርን ወሽመጥ ዓደንን ዝተዋፈረ ሓይሊ ባሕሪ ኣሜሪካ ኣብ ልዕሊ ዕላማታት የመናውያን ዕጡቃት ሑቲ ከካይደ ዝጸንሐ መጥቃዕቲ ይቕጽሎ ምህላው ተገሊጹ ንማእከላይ መብራቕ ዝከታተል ማእከላይ እዚ ሰራዊት ኣሜሪካ ኣብ ዘውፅኦ መግለጺ ኣብ ዝሓለፈ ሒደት መዓልቲ ጥራይ ሰብ ኣልቦ ነፈርቲ ሑቲ ከም ዘዕነወ ሓቢሩሎ ሓይልታት እቲ እዚ ኣብ ዝሓለፈ 24 ሰዓታት ሓንቲ ሰብ ኣልቦ ነፋሪት ናይቶም ብኢራን ዝድገፉ ሑቲ ዝበሃሉ ዕጡቃት ጉጅለ ኣብ ዝተቆጻጸርዎ ከባቢታት የመን ከም ዘዕነወ ይገሊጹ ብቐዳም እውን ሓንቲ ሰብ ኣልቦ ጃልባ ሑቲ ኣብ ቀይሕ ባሕሪ ከም ዘዕነወ ሓቢሩ ነይሩ እታ ጃልባ ሓይልታት ልፍንተን ኣሜሪካን ከምኡውን ንመራኸብ ንግዲ ጉሉጽ ሓደጋ ብምዃና ስለዝተወሰነ ነቲ ስጉምቲ ከም ዝወሰደ ማእከላይ እዚ ኣሜሪካ ገሊጹ ዝሓለፈ ሰሙን እውን ሓደ መቆጻጸርን መእዘዝን መደበር ሑቲ ዝበሎ ነቁጣ ከም ዘዕነወ ሰራዊት ኣሜሪካ ብመንገዲ ትዊተር ሓቢሩ እዩ ዝሓለፈ ኣዋርሕ ብርክት ዝበለ ተመሳሳሊ ዕላማታት ሑቲ ከም ዘጥቅዐውን ይግለጽ እዩ ድሕሪ ኩናት ቃዛ ምውልዑ የመናውያን ዕጡቃት ጉጅለ ሑቲ ኣብ ልዕሊ መራኸብ ንግዲ መጥቃዕታት ብምፍጻሞም ነቲ መስመር ንምውሓስ በኣሜሪካን ብሪጣንያን ዝምራሕ ልፍንቲ ኣብ ደቡባዊ ቀይሕ ባሕርን ወሽመጥ ዓደንን ተዋፊሩ ምጽንሑ ይፍለጥ ሚሳይላትን ሰብ ኣልቦ ነፈርትን ጀላቡን ሑቲ ኣብ ልዕሊ ሓያለ መራኸብ ንግዲ ጉድኣት ከም ዘውረዱ ይዝከር ገለ ካብተን ሑቲ ዘጥቅዕወን መራኸብ እውን ጥሒለን እየን ሓይሊ ባሕሪ ፈረንሳ ብወገኑ ብዝሓለፈ ሰሙን ንንግዳዊ መስመር ቀይሕ ባሕርን ወሽመጥ ዓደንን ንምውሓስ ሓንቲ ዲስትሮየር ወይ ደምሳሲት ዝዓይነታ መርከብ ውግእ ናብቲ ዞባ ኣዋፊሩ ምህላዋ ኣፍሊጡ እታ ወታደራዊት መርከብ ኣካል ናይቲ ኣብቲ ዞባ ተዋፊሩ ዘሎ ጥሙር ሓይሊ ሕብረት ኣፍሪቃ ኮይና ንጥፈታታ ከም ተሳልጥ ወንተ ገሊጹ ናጽነት መስመር ቀይሕ ባሕርን ወሽመጥ ዓደንን ንምውሓስ ኣብ ዘለና ተኽእሎ እጃማ ንምብርካት ሓዳስ ኣባል ለፍንታዊ ሓይሊ ክንቅበላ ደስ ይብለና ክብልውን እቲ ኣብቲ ከባቢ ተዋፊሩ ዘሎ ኣሃዱ ጽሒፉ ፈረንሳ ኣብ ጅቡቲ ንነዊሕ እዋን ጸንሐ ወተሃደራዊ ማዓስከር ዘለዋ ኤውሮጳዊት ሃገር ምዃና ይፍለጥ በዓር ሞሸሽ መርከብ USS ኣይዘንሃወር ዝምራሕ ጨፍራ መራኸብ ኩናት ኣሜሪካ ንመራኸብ ንግዲ ሓለዋ ንምሃብ ውሕስነት ንምርግጋጽን ናብ ደቡባዊ ቀይሕ ባሕሪ መጻወቦ ባብኤል መንደብን ወሽመጥ ዓደንን ተዋፊረን ጸኒሐን እየን እዛ ዓርሞሸሽ ነፈርቲ ውግእ ትስከም USS ኣይዘንሃወር ዝተባህለት መርከብ ኣብቲ ዞባ ዝነበራ ጻንሒት ዛዚማ ናብ ኣሜሪካ ኣምሪሓ ከም ዘላ ሓይሊ ባሕሪ ሃገር ሓቢሩ ንዓኣ ንምትካእ ድማ USS ቴዎዶር ሩዝቨልት ናብቲ ዞባ ኣምሪሓላ ዓዲ ጣልያን እውን ኣብቲ ወፍሪ ግዲኣ ንምጽዋት በታ ነፈርቲ ውግእ እትጽዕን ITS ካቮር እትባህለት መርከባ ዝምራሕ ጨፍራ ናብዚ ናይ ቀይሕ ባሕሪ ዞባ ሰዲዳላ ዕጡቃት ሑቲ ኣብቲ መስመር ዝፈጠርዎ ጸጥታዊ ስግኣት ዓለም ለኻዊ ቆጠባዊ ሳዕቤን ኣኸቲሉ እዩ ብዙሓት በቲ ኩነታት ዘሰግኣ መራኸብ ንግዲ ብደቡባዊ ጫፍ ኣፍሪቃ ብጸንፊ ጽቡቕ ተስፋ ቢለን ካብን ናብን ምዕራብን ምብራቕን ክጓዓዛ ተገዲደን ኣለዋ ዓመታዊ ልዕሊ 20,000 መራኸብ ብመጻወቦ ባብኤል መንደብ ከም ዝሓልፋ ጸብጻባት ይሕብሩ እዚ ማለት ድማ ኣስታት 30 ሚእታዊት ጸዓንቲ ኮንቴይነራት ዝኾና መራኸብ ዓለም ኮይኑ ከምኡውን 21 ሚእታዊት መራኸብ ጸዓት በዚ መስመር እየን ዝሓልፋ ኣብዚ ሓለፈ ቀረበ ኣዋርሕ ኣብ ሃገረ ኬንያ ብቕትለት 42 ደቂ ኣንስትዮ ተኸሲሱ ኣብ ትሕቲ ቀይዲ ዝኣተወን ኣብ ግዜኡ ድማ ኣብቲ ሃገር ኣዘራቢ ዛዕባ ፈጢሩ ዝነበረ ኮሊንስ ጁማይንሲ ካህሉሻ ዝበሃል ገበነኛ ካብቲ ተኣሲሩሉ ዝጸንሐ ቤት ማእሰርቲ ምስ ካልኦት 12 ኤርትራውያን ሃዲሙ ምህላው ማዕከና ዜና ኬንያ ሓቢረን እዚ ብኸቢድ ገበን ቅትለት ተኸሲሱ ፍርዱ ክጽበጥ ጸንሐ ጁማይሲ ካብቲ ቤት ማእሰርቲ ምስ ካልኦት 12 ኤርትራውያን ከም ዝሃደመ ድሕሪ ምግላጹ ኣብ ትሕቲ ቀይዲ ንምእታው ኣብቲ ሃገር ሰፊሕ ድልያ ይግበር ምህላው ተገሊጹ እቲ ፍጻመ ሎሚ ሰሉስ ንግሆ ዘጋጠመ ኮይኑ ፖሊስ ንግሆ ተሲኦም ነቶም እስራት ሻሂ ከብጽሑሎም ምስ ኮዱ ከም ዝሃደሙ ከም ዝፈለጡን እቶም ዝሃደሙ መንዮም ድሕሪ ምጽራዩ ድማ እቶም 12 ኤርትራውያን እቲ ሓደ ድማ እቲ ብኸቢድ ገበን ቅትለት ተኸሲሱ ጉዳዩ ክርአ ጸንሐ ጁማይሲ ምዃንዮም ዕላው ገይሮም በኸመይ ካብቲ ቤት ማእሰርቲ ሃዲሞም ኣብ ዝብል ድማ ኣብቲ ቤት ማእሰርቲ ዝነበረ ሓጹራት በታቲኾም ነቲ ዘሎ ዓቢ መንደቕ ደይቦም ከም ዝሓለፍዎን ብኡ ድማ ከም ዝሃደሙን ተገሊጹ ላዕለዋይ በዓል ስልጣን ፖሊስ እቲ ሃገር ሙሐመድ ኣሚን ኣብ ዝሃቦ ሓበሬታ እቲ ምህዳም ሕጂ ተረጋጊጹ ዘሎ ሓድሽ ናይ ሃደን ስርሒት ድማ ተጀሚሩ ኣሎ ኢሉ እዚ ዜና ዕላው ድሕሪ ምዃኑ ላዕለዎት ሰበስልጣን ፖሊስ እቲ ሃገር ናብቲ ዝፍጻመ ኣጋጢሙሉ ዘሎ ቤት ማእሰርቲ ከም ዝተጓየዩን ኣብዚ እዋን ድማ
هادن يقصل مهلاو تغليصو جمايسي اب كينيا حدا كابتوم قندي بلعل جبن تخصيصوم بيت مأسرت تصنحو كينياوين كوينو نزع عينت مهدام كمي غيرو كفصمو كم زخاله دما درو ازارابي كويني زلا اتم ابت بيت مأسرت زنبور 12 ايرتراويانك سلامنتايم اب تحت قيد صنيحم اتي حيال هادنك نعام يتقالل دي يتقاللن زتغلصه نجر زي له خوينو اتي زينا ناي مهدام كن مزي بقتله تخصيصو اب تحت قيد صنحه جمايسي تتحيزيو زلع زلا بسنكي ابتا هاجر زكاية زلو كوينات نتفتاتا اقواريو صنحه منقد اير السودان كابتا دارقار رئيس ختما تغييرا زلا بورت سودان ناب جدة سرع براتات كجمر مخانا افليتو منقد اير سودان اوتيو ابزول مقلصي هاجراوي منقد اير سودان وي سودان اير كابعلت عسران شوعتن ورح شومن تقلتشحن عسان 4 جميرو كاب كتما بورت سودان ناب سعود عرب جدة سرع بررو كجمر يزبل اب تግራይ ቁጽሪ بحمام كوليرا ዝተታሕዙ 196 ከም ዝበጽሐ በጽሕፈት ዕና ክልል ትግራይ ኣብ ዘውጽኦ ሓበሬታ ገሊጹ በመሰረት እቲ እዋናዊ ሓበሬታ ለበዳ ሕማም ኮሌራ ኣብ ትግራይ ብዝብል ወጺ ዘሎ ሓድሽ ጸብጻብ ከሳብ ሕጂ ኣብ ትግራይ ብጠቕላላ በሕማም ኮሌራ ዝተታሕዙ ቁጽሮም 196 በጽሑ ከም ዘሎ ካብዚኦም ሓድሽ በቲ ሕማም ዝተታሕዙ 17 ከም ዝኾኑ ኣብ ዝዋን ድማ ኣብ ሕክምና ክትትል ዝግበረሎም ዘሎ ቁጽሮም 59 ከም ዝበጽሕ ተገሊጹ ከሳብ ሕጂ በዚ ሕማም ተታሒዞም ዝነበሩ ድሒኖም زلو دما 132 كم زبصحو كغلص انكلو ازي حمام دحر متحازم هيوتم سانو دما قصرهم 5 كم زبصحون اتي بيت صحفت عنا كلل تግራይ وصي زلو حبريتا ينصر ازي شروخ تباهيلون زفلت حمام فايبرو كوليرا بزتبهال بكتيريا زمحللف كوينو زي دما بزتبكل مغبن مستن زغاطم مخوني يغلص تحت درجه صريت قند متحلاف ازي حمام كوينو بفلاي بت بكتيريا نايستلخ فسب قلقل مغبن ماين بقليلون خبابي بكيلو طنق متحلافت حمام خوني خليو ات بكتيريا ناب اكلات ودسب مساتوه زدل حكمنا بقلطف انت زي تغيرلو برتوع تملاسن وصاتن اسعيبو لعل مطن فساسي كاب اكلاتنا كوص بمغبار ناموت زبصح حدغኛ حمام مخوني يغلص بصحفت عنا كلل تግራይ كا نزي حمام ملكيتو نمكل خالو انتاي كغبر الله بزملكت ابت صبصابو توسخ حبريتا اغميطلا نخوينات قازا مبقع كغبرلو مثل على وسب سلطان زوبا ماكلاي مبرق نمزراب نابت زوبا جيش زولو منيستر وصاي غدايات حورات منغستات امريكا انتوني بلينكن اب غبصي اتيو مهلاو تغاليصو بصحفت بريزيدنت غبصي عبد الفتاح السيسي زرغيحو ابزولا حبريتا بريزيدنت غبصي عبد الفتاح السيسن منيستر غدايات وصاي امريكا انتوني بلينكنن اب قازا بزعبات تخولتات مقراس تصابو نمزراب لوم سولس اب كايرو تراخيبم يلو بريزيدنت السيسي كوينات قازا ختحاسبو بزصقم منغدي زوباو كوينو ناي مكفح تخلو زل حدقا كم زطنققاون ابت مغلصي تحبيرلو ابركبنا كلتيم بريزيدنت غبصي عبد الفتاح السيسي ابزهاو مغلصي مقراس تصابو قازا مجمرتا تزغفحن بدرجه عالم نفلسطيمويان كم هاجر افلطناي مهابن نمرغان تزوبا مسرت زخونه فتحات تغبارتي كلت منغستات زبل كخون الله ويلو نحجز تدالو زيناتات ازينيرو بكالك سب نرغب سلام نعخم